ግዜ ልክዕ ከም ሓደ ወራዲ ውሕጅ እዩ። ሓደ ወራዲ ውሕጅ እንተደኣ ንታሕቲ ከይዲ ኮይኑ ንቅድሚት ወይ ከዓ ንዓቐብ ከም ዘይምለስ ኩሉ ግዜ ደሞ ልክዕ ከም ሓደ ወራዲ ውሕጅ እዩ። ሓንሳብ እንተደኣ መሊእካ ኮይኑ በፍጹም ንድሕሪት ተመለስ ኢልካዮ ንድሕሪት ክትመልሶ ደሊኻዮ በፍጹም ክምለሰልካ ኣይክእልን እዩ። ግዜኻ ብኣግባቡ እንተደኣ ዘይተጠቒምካዮ ኮይንካ ግዜኻ ክትጥቀመሉ ዝግብአካ ነገር እንተደኣ ዘይተጠቒምካሉ ኮይንካ ዝኾነ ግዜ ክትምልሶ ደሊኻ በፍጹም ኔቨር ክምልሰልካ ኣይክእልን እዩ። መብዛሕትኡና ከም ንብሎ ግዜ ወርቂ እዩ፣ ግዜ ወርቂ እዩ። ግን ደግሞ ግዜ የእውነት ወርቂ ኢልኩም ትሓስቡ? ግዜ ወርቂ እኮ ዝኾነ ገንዘብ ከፊልካ ወይ ከዓ ዝኾነ ገንዘብ ሂብካ ክተምፅኦ ትኽእል ነገር ኣብ ማንኛውም ግዜ ክተምፅእዎ ትኽእል ኢኹም ንስኻትኩም። ግን ደግሞ ታይም ደግሞ ምንም ዓይነት ገንዘብ ሂብካ ምንም ዓይነት ተሽሓት ይኹን ሚልዮናት ከፊልካ በፍጹም ሓንቲ መዓልቲ እንኳን ይቅር ሓንቲ መዓልቲ ሓንቲ ሰዓት እንኳን ሓንቲ ደቂቓ እንኳን ክትምልስ ኣይትኽእልን ኢኻ። እታ ዝኸደት ክትምልስ ኣይትኽእልን ኢኻ። ግዜኹም ብኣግባቡ ተጠቐምሉ። ግዜኹም ኣብ ክትጥቀምሉ ትደልይዎ ነገር ወይ ከዓ ኣብ ዝጠቕመኩም ንዓኻትኩም ተጠቐምሉ። ተምሃሩሉ፣ ኤዲቲንግ ይኹን ቋንቋ ይኹን ምንም ነገር ንዓኻትኩም ኣብ ዝጠቕመኩም ነገር ብቻ ግዜኹም ሃቡ። ግዜኹም ኣሕልፉ። ኣብ ዝኾነ ግዜ ወፂሕኩም ግዜኹም ብኣግባቡ ብዘይምጥቃምኩም ካብ ትጠዓሱ ሕጂ ገና እንከለኹም ኢድኩም ሰሓቡ። ኣብ ዝጠቕመኩም ነገር ብቻ ንዝጠቕመኩም ነገር ብቻ ግዜኹም ሃቡ።